ሓሲበ። ሕጂ ከዓ ካብ 0 እስካብ 12 ተዛሪበ። ሕጂ ከዓ ብ14 ዘለዉ ናይ ጓልን ናይ ወዳትን ክዛረብ እየ። ከምቲ ድበልናዮ፣ ቆልዓ ኩሉ ግዜ ምሕቋፍ፣ ምስዓም፣ ኣጆኻ፣ ኢንካሬጅመንት የድሊ እዩ፣ የድሊ ኩሉ ግዜ። ስጋብ ንመውት ኢና ንደሊ፣ ምክንያቱ የድልየና እዩ። So ከምቲ ነቲ ቆልዓ ንኣልዮ ዝነበርና፣ ወዲ 14 ዓመት ከማኒ ናይ ግድን ክእለ ኣለዎ፣ ወይ ከዓ ጓል 14 ዓመት፣ ምክንያቱ ኣብ ናቶም ነፍሲ ለውጢ ስለ ዝመጽእ ዘሎ፣ ሕጂ እቲ ለውጢ ከዓ ስለ ዝርብሾም ብውሽጦም ማለት እዩ። ናይ ብሓቂ ክስምዑ ኣለዎ። ብደገ ከዓ ድበለጸ፣ ከምቲ ዝበልናዮ ጸቕጢ ናይ መዘና ኣሎ። ብዙሕ ብዙሕ ሓድሽ ነገራት ከዓ እንዳተምሃረ ስለ ዝኸዱ ብዙሕ ጸቕጥታት ኣለዎም። ሕጂ እዚ ጸቕጥታት እዚ ንሕና ከመይ ጌርና ኢና ክንብድሆ? ሓደ ምስ ደቅና ክንምሃር ክንክእል ኣለና። ድሕን ክንርድኦም ኮይና እንታይ ይሓስቡ ኣለዉ፣ እንታይ ይበሃል ኣሎ ብደገ፣ ኦፐን ማይንድድ ክንከውን ኣለና። ሓደ ብዙሕ ንሕና ዘይንፈልጦ ነገር ስለ ዘሎ፣ ከምዚ ኣይኮነን፣ ከምዚ ክንብል ኣይንኽእልን። ምክንያቱ ዋላ ንዓና ክሕጉስና ደቅና፣ እወ ሓቅኺ፣ እወ ሓቅኺ ድሕን ኢሎም ሓቅኺ ማለት ኣይኮነን። ስለዚ ንሕና ኤርትራውያን ብዙሕ ጥዑም ኣለና። ብልብና ንሰርሕ፣ ብልቦም ስለ ዝሰርሑ፣ ብልቦም ማለት ትግሃት ገለመለ ኩሉ ጽቡቕ ኣሎ። ብልቦም ግን ብፍቕሪ፣ ብልብኻ ክትሓስብን ብሓንጎልካ ክትሓስብን ዝተፈላለየ እዩ። ብሓንጎልካ ከምዚ ተኾይኑ፣ ከምዚ፣ ከምዚ፣ እዚ ንዓይ ጥቕሚ ኣለዎ ገለመ። ልቢ ግን ፒዩር እዩ። እታ ትረኣየካ ደላ፣ ድሕን ክትሕግዝ ኮንካ ትሕግዝ፣ ድሕን ኣይትሕግዘን ኮንካ ኣይትሕግዝን። ሶ ብብዝሒ ካብ ንሕና ካብ ወለድና ዝተመሓላለፈ ኣሎ ኣብ ደምና። ዋላ ድሕን ደይተምሃርናዮ ምስ ድሕን ኣብኦም ደይነበርና፣ ስቲል ኣብ ደምና ኣሎ ዝተሓላለፈ ንዓና ድሕግዘና። ዝያዳ ፍቅሪ ኣሎ ኣብ ልብና። ደቂ ሓደ ልቢ ዝበሃል ኣብ ኤርትራ ኣብ ሜዳ ዝተፈጠረ ጥራሕ ኣይኮነን። ካብ ቀደም፣ ካብ ጥንቲ፣ ካብ ጥንቲ፣ ካብ ጥንቲ ስድራ ቤትና ደመሓላለፍዎ እዩ። ሕጂ እዚ ኩሉ ኣብ ውሽጥና ኣሎ። ብኡ ኢና ንሕና ዲል ንገብር፣ ኣብ ደገ ይኹን፣ ኣብ ትምህርትና ይኹን፣ ኣብ ገለ ደቅና ኸኣ ኣለዎም። እዚኣ ኣላቶም። ዳትስ ዋይ እዚኣ ስለ ዘላቶም ንዓና፣ ኪዱ ባዕልኩም ትፈልጡ፣ ንስኹም ኣይትፈልጡን ኢኹም፣ ገለ መለ ክብሉና ኣይኽእሉን እዮም። እዚኣ ትኣስሮም እያ። ኦኬ? ብጣዕሚ ጽቡቕ እዩ። ሕጂ ግን ፈትዮም ጸሊኦም፣ ከምኣቶም ዓይነት ሰባት ኣይኮኑን ድብሉ ዘለዉ፣ ድወዳደሩ፣ ዝራኸቡ፣ ዝመሃሩ፣ ዝጻወቱ፣ ሓሳብ ዝለዋወጡ ዘለዉ። ግዜ ከዓኒ እንዳተቐየረ እዩ ዝኸይድ ኣሎ። ድሕን ዋላ ባዕልና ንሕና ኣንስቲ ኢና ዝተቢናሉ። ኣነ ቆልዓ ከለኹ ዓመት ብጣዕሚ ነዊሕ ነይሩ። ሕጂ ዓመት ሓጺር እዩ። መዓልቲ ቀደም ነዊሕ ነይሩ። ዋላ ብዛ ዓዲ ክንመጽእ ከለና ንሕና ብ80ታት ሓጺር ኣይነበረን ከም ሕጂ። ኮምፕሊትሊ ተቐይሩ ኣሎ። ዋላ እቲ ዌዘር፣ ዋላ እቲ ኣትሞስፌር፣ ኩሉ፣ ዋላ እቲ ሰብ፣ ኩሉ ነገር ተቐይሩ ኣሎ። ሕጂ እቲኦም ሓደሽቲ ፍጥረት ንሕና፣ ድሕን ኣነ ንውላደይ ዝፈትዎ ኮይነሲ፣ ንምንታይ ደይፈልጦ ኣይፈልጥን ድብል፣ ደይብል፣ ድፈልጦ ከዓኒ እፈልጥ እየ፣ እዚ ከምዚ እዩ ይብል። ድሕን ብሓንሳብ ከዓ ክትመሃር ትኽእል ኢኻ። ድሕን ደይንፈልጦ ኮይና ኣይፈልጥን እየ ትብል። እዚኣ ኩሉ ግዜ ዝብላ፣ ደይንፈልጥ እንድሕን ኮይና ኣይንፈልጥን እያ። ብሓንሳብ ከዓ ድማ ብዙሕ፣ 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 ብዙሕ ነገራት ኣሎ። ንሕና ደይኮነ ንኤርትራውያን ጥራሕ ይኮነስ ንኩሉ ሰብ። ኢንፋክት ኤርትራውያን ብናይ ልቢ ፍቅሪ፣ እቲ ልምድና፣ እቲ ባህልና፣ ባህልና ልምድና እሱ ስለ ዘለና ኣሎ፣ በስ ኣይንፈልጦን ኢና። ምክንያቱ ኣብ ውግእ፣ ኣብ ውግእ፣ ኣብ ውግእ ስለ ዝነበርና፣ ዋላ ተተሓላለፈ፣ ብፍርሒ ስለ ተሓላለፈ፣ ክሊር ኣይተሓላለፈን። ሕጂ ብዙሕ ኣይንፈልጦን ኢና እምበር፣ ብዙሕ ቢዩቲፉል ነገር ኣሎ። ዳትስ ዋይ ኤርትራውያን፣ ኣነ ናይ ኤርትራ ጥራሕ ድዛረብ፣ ምክንያቱ ኣነ ኤርትራዊ ስለ ዝኾንኩ። ኤርትራውያን ዩኒክ፣ ኤርትራውያን ታበን ደይበልጹ ይበልጹ እዮም። መብለጺ ኣለዎም፣ ምክንያቱ ኣንቲክ እዮም። ኣንቲክ ማለት ናቶም ዝተሓላለፈ ካብ ስድራ ቤቶም ኣብ መንኩቦም፣ ኣብ ውሽጦም፣ ኣብ ልቦም ኣሎ፣ ይሰርሑሉ እዮም። ሕጂ ዝኾነት ኤርትራዊት ቆልዓ ክበኪ ተረእያ፣ ኢንቮልቭ ትገብር እያ። ኤርትራውያን ካልኦት ኣይፈልጥን። ኣነ ግን ናተይ ክዛረብ እየ። ሕጂ ካበይ ድመጽእ እዚ? ካብ እንዳ ድኳን ኣይተዓደገን። ከምኡ ግበሩ ኢሎም ኮፍ ኣቢሎም ንዓና ይመሃሩናን። ርኢናዮ ብውሽጥና ከዓ ተመሓላለፈ። ስለዚ ደቅና ድሕን ናይ ብሓቂ ንፈትዎም ኬና ደቅና ኣብዛ ዓለም እዚ ኩሉ እንዳተቐያየረ ሰላም ክነብሩ ዶ ይኽእሉ እዮም? በቲ ዝወረስዎ ጥራሕ ኣይኽእሉን እዮም። ኦኬ፣ ውሑዳት ክኽእሉ ይኽእሉ እዮም። ግን ብሕልፊ ብሕልፊ ብዙሓት ኣወዳት ሕጂ ኣብ ስትረስ ዶ ኣብ ዘይኮን ቦታት ዋላ ኣዋልድ ኣብ ሃበት ኣብ ዝሙና ይድበል ዝሙና ኣብ ድራግ ኣብ መስተ ኣብ ስትረስ ኣብ ሕማም እዚ ድብል ደሎ ዋይ ምኽንያቱ ብውሽጦም ነገር ኣሎ ዝደፍኦም። ምስ ወላ ሓደ ሰብ ክዛረብሉ ዘይክእሉ ምኽንያቱ እቲ ንዕኦም ኮምፓተብል የብሎምን። ኣብ ርእሲኡ ከዓኒ ምስ መን እዮም ድውዕሉ? ምስቶም ናቶም ኮሚኒቲ ኸ ተሓዋዊሶም ኦፐንሊ ይዛረቡ ድዮም? ንምንታይ ኦፐንሊ ደ ይዛረቡ? ኣተዓባብያና እዩ። ኣተዓባብያና ክነፍቅር ኣለና ንኹሉ ሰብ፣ ንኹሉ ሰብ ፍቅሪ ክንምህሮ ክንክእል ኣለና። ሕጂ ድሕን ኣተዓባብያና ፍቅሪ ኮይኑ ክተሓዋወሱ ከሎ ብፍቅሪ ኦፐን ክዘራረቡ ይኽእሉ እዮም። ብዙሕ ኢንኮመና ከዓ ኣለዎም። ብብዙሕ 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 ኢንኮመን ኣለዎም። ዋላ ኣስላማይ እዮም ዋላ ክርስትያናይ እዮም ብዙሕ ኢንኮመን ኣለዎም ኣብ ደሞም ሒዞምዎ ድመፁ። ስለዚ እሳቶም ድሕን ተኣኻኺቦም ክለዋወጡ ይኽእሉ እዮም። ንሕና ዘይንፈልጦ ከዓ ኖ ኖ ኖ ኖ ኣብ ካልቸርና ከምዚ ኣብ ባህልና ኣብ ከምዚ ኣብ ሃይማኖትና ከምዚ ኣይኮነን ክትብሎም የብልካን። ምኽንያቱ ናይ ደቂ 14 ቲንኤጀር እንድዩ ካብ ቆልዓ ናብ ሰብኡት ወይ ኣብ ኣንስቲ ዝቕየርሉ ቀሊል ለውጢ ኣይኮነን። ናይ ውሽጢ ምርባሽ ኣሎ፣ ናይ መደገ ምርባሽ ኣሎ። እቲ ናይ ደገ ነቲ ናይ ውሽጢ ድሕን ኣባላሽዎ ጥዑያት ክኾኑ ኣይክእሉን እዮም። ሓንጎሎም ከማነይ ጥዑይ ፋንክሽን ክገብር ኣይክእልን እዩ፣ ክመሃሩ ኣይክእሉን እዮም፣ ክድቅሱ ኣይክእሉን እዮም፣ ዋላ ሓንቲ ክገብሩ ኣይክእሉን እዮም። ድሕራይ ከ ሕርቃን ይመጽእ፣ ባእሲ ይመጽእ። ዋላ ኤርትራውያን ጥራሕ ዘይኮኑ መብዛሕትኦም መንእሰያት ሕርቃን ኣለዎም፣ ምኽንያት ኣለዎም። ሆፕፉሊ ድሕራይ መዓልቲ ክዛረበሉ ክፍትን እየ። እቲኦም ናትና ግን እቲ ጉብዝና ጥራሕ ዘይኮነ እቲ ለውጢ ብዙሕ ነገር ብውሽጥና ዝርብሸና ኣሎ። ብዙሕ ነገራት ኣሎ ደይ ንፈልጦ፣ ብዙሕ ነገራት ኣሎ ንፈልጦ ከዓኒ ኦፐንሊ ክንዛረበሉ ዘይንኽእል ምኽንያቱ ልሙድ ስለ ዘይኮነ። ብዙሕ ነገራት ኣሎ። ሳላ ሕጂ ግን ዝኾነ ኢንፎርሜሽን ዝደለኻዮ ክትረኽቦ ትኽእል ኢኻ። ኣብ ጽሑፍ ተንብቦ፣ ትፈልጦ፣ ትመሃር። ግን ንእሽተይ ድሕን ኮንካ ካብ ናትካ ወላዲ ወይ ውላድ ወይ ኣንቲ ወይ ገለ ዝቐረበ ናትካ ሰብ ክትሓትት ትደሊ ከተረጋግጽ። ምኽንያቱ ብዙሕ ብኤርትራውያን ተጻሕፈ ጽሑፍ የለን፣ ዝተገለጸ የለን። ስለዚ ኮንፊዝ እዮም ዝኾኑ። ኣበይ እዮም ሪሌት ክኾኑ? ኣብ ናይ ጸለምቲ ድዮም? ኣብ ናይ ጸዓዱ ድዮም? ኣብ ናይ ዓረብ ድዮም? ኣብ ናይ ኣፍሪቃ ድዮም? ኮንፊዝ ናቶም ደልዮም። ሕጂ ንሕና ናህና ታራ ድሕን ኣነ ውላደይ ወሊደዮ ሓደ ንምንታይ ምውላድ ኣየድልየንን እዩ። ድሕን ወሊደዮ ግን ከመይ ዓይነት ክኸውን ነቲ ኣነ ዝደልዮ ዘይኮነሲ ከመይ ገይሩ ሰቫይቭ ይገብር? ምክንያቱ ንሕና ሰቫይቭ ክንገብር እንዲና ካብ ዓድና ወፂና ምሽ? ኣብቲ ዘለዎ ኩነታት ክትም ቆልዑሲ ኣብዚ ምዕባለ እዚስ ከመይ እዮም ክነብሩ? ንሕና ንፈልጦ ከነፍልጦም ጽቡቕ እዩ። ዓዶም ምውሳድ ብዙሕ ጥቕምታት ኣለዎ። ናብ ኤርትራ ምውሳድ ባህሎም ፈልጡ፣ ኣካይዳ ከመይ ሰብኣዊ ነብር ኣብዚ ኮምፔር ክገብሩ ብዙሕ ነገር ክመሃሩ ይኽእሉ እዮም። ግን ብዙሕ ኣሎ ከምዚ እዩ። ኖ፣ ኩሉ ነገር ቀያየር እዩ። ነፍስና ቀያየር፣ ንኣሽቱ ተወሊድና ኣበይ ኣለና? ይቀያየር እዩ። ዌዘር ክሊር ዶ ንሪኦ ኣለና? ናብራ፣ ጠባይ ናይ ሰብ፣ ኩሉ ነገር ቅየር ኣሎ። ባዕልና ንሕሰብ። ኣነ ክትኣምኑኒ ኣይደልን፣ ኣይትእመኑኒ። ግን እንታይ ይብላ ኣለኹ? ንኹሉ ሰብ ኣይኮነን፣ ንሓደ ሓደ ሰባት እዩ ጥቅሚ ክረኽብሉ ኢለ ዝዛረብ ዘለኹም። ንምንታይ ይቅየር ኣሎ? ምኽንያት ኣሎ። ንሕና ንቕየር ኣለና። ሕጅስ ንደቅናስ ኖ ኣብዚ ኮፍ በሉ፣ እዚ እዩ ባህልና፣ እዚ እዩ ሃይማኖትና፣ እዚ እዩ ኢልና ኮፍ ከነብሎ? ኖ፣ they have to move። ምስቲ እንታይ ይበሃል ክስታይ ክኮኑ ድሕን ኮይኖም። ሕጂ እንታይ ክብል ደልየ፣ ኣተሓሕዛና ክጥዕ ኣለዎ። ሓደ ኮምፒት ክንገብሮም የብልናን። ምስጢር ዝበሃል ኣብ ህይወት የለን። ኣብ ዓለም ምስጢር ዝበሃል የለን። እዚ ንሕና ስለ ንፈልጦ እንዳ ኣቦይ ክስቶን እንዳ ኣደይ ክስቶን ከምኡ ኣይንምሃሮም ደቅና። ምኽንያቱ ዝኾነ ቆልዓ ክወለድ ከሎ ናቱ እንታይ ይብሎ ብዓድና፣ ቆልዓስ ምስ እንጀርኡ እዩ ዝውለድ እዩ ዝበሃል፣ ምስ ዕድሉ እዩ ዝውለድ። ያ፣ ሓቂ እዩ። ከምኡ ገይሮም እዮም ከረድኡና ዝኽእሉ። ምኽንያቱ ክብሉና ኣይክእሉን እዮም፣ ዩኒቨርስ ናቱ ቦታ ትምህርቲ ትቀምጠሉ እያ። ካብቲ ኣነ ድነብረሉ፣ እቲ ካልእ ዝነብረሉን ነንበይኑ እዩ። ኣነ ንሰብ ኮምፒት ገብሮ ኣብቲ ናቱ፣ በቲ ናቱ ቦታ ክሰርሕ ኣይክእልን እየ። እቲ ዩኒቨርስ፣ እቲያ ኔቸር ኣይተፍቅደለይን እያ። ይደክም ኣነ ደኣ እምበር ኣይክእልን እየ። ስለዚ ምስጢር ደይ ምሕባእ፣ ደቅና ዝኾነ ነገር ምንጋር፣ ድሕን ንፈልጦ ነገር ኣለና። ንዕሩኽቶም ክነግሩ ተለዉ ይንገሩ፣ ሽግር ኣይኮነን። ድሕን ሂብካ ትቅበል ኢኻ። The same thing። ምስጢር ዝበሃል ነገር የለን። ሕምቀት እዩ ዝመስለና። ምኽንያቱ ብዛዕባ ብሬን ከማን ክዛረብ ደልየ ኣለኹ። ኩልና ኣተሓሳስባና በበይኑ እዩ። እዚ ንፈልጥ ኢና። ዋይ ንእሽተይ ክዛረብ ክፍትን እየ። ሆፕፉሊ። ሕጂ ግን ናይ 14 ዓመት ንዓይ ክዛረብ ደልየ ዘለኹ። እቲ ዕድመ ወርቂ ዕድመ እዩ። ስለዚ ክንፈርሕ የብልናን። ድደልይዎ ክገብሩ ይኽእሉ እዮም። ግን ክንምህሮም ኣለና። እቲ ኮንሲኮንሲ ክመሃሩ ኣለዎም። ሕጂ ንኣብነት ዩጁሊ ነብሶም ስለ ዝቅየር፣ ብብዝሒ ኣብ ናይ ርክባት፣ ኣብ ፍቅሪ፣ ኣብኡታት እዮም ድዋፈሩ። ሽግር የለን። ሽግር የለን። ፍቅሪ ጽቡቕ እዩ። ኣብዚ ሓንቲ ክዛረባ ደልየ ዘለኹም፣ ኣብ ብዙሕ ሶሳይቲ ንሕና ኮንዲሽን ኮይንና ኢና። ኣተሓሳስባና ዋላ ገለ። ሕጂ ንኣብነት ኣብ ኩሉ ዓለም ኣብ ጽርግያ ሰብ ድሕን ተባኢሶም ኩሉ ሰብ እዩ ዝርኢ። ሰብ ድሕን ተሳዒሞም ግን ዓይኖም ይሓብኡ። እዚ ከነስተውዕለሉ ክንክእል ኣለና። ስለዚ ደቂ 14 ዕድመ ደቅና ድሕን ክስዕሙ ኮይኖም ክነፍቅደሎም ክንክእል ኣለና። ኣይ ሆፕ ናይ ባዕለገ ከይዛረብ ከይህሉ። ግን ጥራሕ ኣነሲ ኣረዳድኣና ንደቅና ንክንሕግዝ ኢለ እየ። ድሕን ፍቕሪ ክገብሩ ኮይኖም ንምንታይ ፍቕሪ ክገብሩ ኣለዉ ክፈልጡ ክኽእሉ ኣለዎም። እንታይ ጥቕሚ ኣለዎ ክፍለጥ ኣለዎ። እንታይ እዮም ድደልዩ ካብ እዛ ነገር እዚኣ? ምስ መን እዮም ትገብርዎ? እቲ ኮንሲኮንስ ድመጽእ ከኒ? ድሕን ከመይ ገይሮም ከኒ ኮንትሮል ገብሮ? ኣብ ኤሮጳ ደቆም ቢዚ ገብሮም ኣብ ኤክሰርሳይዝ። ሶ ኣብኡታት ብዙሕ ኣይሓስቡን እዮም። ደቅና ግን ትስእ ከይበሉ ምናልባት ክሓስቡ ይኽእሉ እዮም። ድሕን ዋላ ሓንቲ ደይብሎም። ኮፍ ድሕን ኢሎም ዋላ ሓንቲ ድሕን ክጻወቱ ዘይክእሉ ኮይኖም ናይ ግድን እዩ። ድሕን ኣብ ቴሌቪዝዮን ክርእዩ ከማን የብሎምን። ቴሌቪዝዮን ጥቕሚ የብሉ። መጋዚናት ጥቕሚ የብሉ። ምኽንያቱ ነቲ ሓንጎልካ ዝቕይረካ። ከምዚ እባ ናብራ ትብል፣ ሄይ፣ ናብራ እኮ ኣይኮነን፣ ካብኡ ዝበለጸ እዩ። ስለዚ ንደቅና ከመይ ጌርና ንሕግዞም? እቲ ቫልነራብል ዕድመ ዝኾነ ሰብ ክብለሎም ዝኽእል። ምስዚ ሕጂ ዘለናዮ ግዜ ብሕልፊ ብዙሕ ነገር ምሽ ይርከብ ኣሎ። ዋይ፣ ኣይንፈልጥን ኢና። ክንጥንቀቕ ክንክእል ኣለና። ከመይ ጌርና ኢና ንጥንቀቕ? ንምፍራሕ ኣይኮነን። ዋላ ሓደ ነገር ሕማቕ ዝበሃል ነገር የለን። እቲ ክኸውን ዝኸውን ክኸውን እዩ። ግን ፍሪዝ ክትከውን ግን ፌር ኣይኮነን። ምኽንያቱ ኣነ ይኣምን እየ፣ ኩሉ ሰብ ናቱ ፍልጠት ኣለዎ፣ ሒዝዎ ዝተወለደ ክረኽቦ ክኽእል ኣለዎ። ከመይ ገይሩ እዩ ዝረኽቦ? ብዙሕ መንገድታት ኣሎ። ብዙሕ ጉግል ክትገብር ትኽእል። ንሕና ከም ወለዲ ግን ደቅና ከመይ ጌርና ንሕዞም? ፍቕሪ ጥራሕ ምብላዕን ፍቅሪ ጥራሕ ኣይኮነን። ክንዛረቦም ክንክእል ኣለና። ክንዘራረብ ኣለና። ክንዘራረብ መንገዲ ክንረክብ ኣለና። ንደቅና ምቅብጣር ደይኮነ፣ ኖ። 14 ድሕን ኮይኑ ኤርትራውያን ቀልጢፎም እዮም ድበልሑ። ኤርትራውያን ኣብ 14 እንዲም ኣብ ዓድና ድምርዓው። ገዛ ከማን ይፍለዩ ኣሎም፣ ኣይ ቲንክ። ወይ ከዓ ንሰበይቲ ኣላቶም፣ ኤኒወይ ምርዓው እዮም። ዋይ ግን ናይ ባዕለገ ድሕን ኮይኑ ንምንታይ ድምርዕዎ? ኤነርጂኦም ከይውድኡ ከማን መስለኒ ብፍቃድ እዮም ዝህቦም ሰበይቶም ገለመታት ኣነ ሰሚዐ ኣለኹ። ያ፣ ሕጂ ንሕና እንታይ ይበሃል፣ ሶፊስቲኬትድ ክንከውን ኣይንበል። ሶፊስቲኬት ኣብ ምንታይ እዩ? ምክንያቱ እቶም ሶፊስቲኬትድ ዝብሉ እንታይ ገይሮም ኣለዉ ዶ? ንሕና ከማን ሽኩር፣ ንሕና ይጽቡቕ፣ ንሕና ባህልና። ሕጂ ኣነ ከመሓላልፎ ደልየ ዘለኹም ክነዕልሎም ክንክእል ኣለና። እንታይ እዮም ዝሓስቡ ዘለዉ? ኦፕንሊ ክዛረቡ ኣለዎም። ዝኾነ ነገር፣ ዘይኮነ ነገር ድሕን ተዛሪቦም ድኾነ እዩ። ዘይኮነ ነገር ዝበሃል ነገር የለን። ንስኻ ጥራሕ ዘይፈለጥክዮ፣ እስኻ ጥራሕ ስለ ዘይፈለጥካዮ። ብዙሕ፣ ብዙሕ፣ ብዙሕ ነገራት ኣሎ። ደቅና ካች ኣፕ ክንገብር ክንክእል ኣለና፣ ከይጠፍኡና። ከነስንቖም ኣለና ከዓኒ ናይ ቅድሚ ሕጂ ናይ ስድራ ቤቶም፣ ናይ ኣቦታቶም፣ ናይ ኣቦሓጎታቶም፣ ናይ ኩሉ ክትነግሮም ክትክእል ኣለካ። ናይ ፓስት ወዲ ከስቶ፣ ከስቶ፣ ከስቶ ከምዚ ዝገበርካ እንዲኻ። ሓቂ እዩ። ኣሎ እኮ ኣብቲ ናቶም ሪኮርድ ኣሎ ኣብ ውሽጦም። ግን ንዓኻ ስለ ዝፈትዉኻ፣ ንዓኻ ስለ ዝፈትዉኻ፣ እስኻ ናቶም ኣምላኽ፣ ኣነ ነቦይ ኣምላኸ ኢለ እየ ዝሓስቦ ነይረ። ስቲል። ሶ፣ ደቅና ኸዓ ንሕና ከም ፈጣሪኦም ስለ ዝሓስቡና፣ which we are፣ ክንነግሮም ክንክእል ኣለና፣ ይጽበዩና እዮም። ዋላ ከማን ሸለል፣ ኣይትፈልጥን እያ እዚኣ፣ ኣይትፈልጥን እዩ ዝተበሉ፣ ግን ይወስድዎ እዮም። ወይ ከዓኒ ምስ ኣድልዮም ክወስድዎ እዮም። ሕጂ 14 ዓመት እንታይ ይደሊ? 14 ዓመት ሜንታሊ ቻለንጅ ክትገብሮ ክትክእል ኣለካ። ኣነ ኣቦ እየ እሞኒ፣ ካምቻ ኣጽርየ ምስ ቆልዓ ኣይዛረብን እየ። ኖ፣ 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 ኖ። ናቱ ሓንጎል ይበልሕ። ይደሊ ግን ናትካ ሊድ፣ ናትኪ ሊድ። ሶ፣ the same thing፣ ግን ኣነ እንታይ ኮንሰንትሬት ገብር ኣላ፣ ኣነ ወደት፣ ኢን ፋክት ጓል እያ ደላትኒ። ናይ ኣዋልድ ከኣ ነዚአን ሽኮሪናታት ስፔሻል ነገር ኣለወን ኣብ ውሽጠን። ቆልዓ ከፍርያሉ ዝኽእላ። ስለዚ፣ ካብ ዝበለጸ ቴክኖሎጂ ንላዕሊ ኣለወን ማህፀነን። መሳባት ክገብሮ የብለንን። ክፈልጣ ኣለወን ክንዲ ምንታይ ክቡራት ምዃና። They supposed to stand tall። ነብሰን ክፍቀሩ ኣለወን። ኣነ ፈልጥ እየ ሽኮሪናታት እየን ኤርትራውያን። ነብሰን የፍቅራ፣ ነብሰን ይፈትዋ፣ ጽቡቓት። ግን ሓንሳብ ሓንሳብ መሓዛይ መሓዛይ ኢልካ ትጋገ ኢኻ። ስለዚ ክጋገያ ከም ደይብለን ነብሰን ከፍቅራ ኣለወን። ናይ ልጅታተን ከኣኒ ስሒበን ክነግረኣን ከዕልለኣን ከም ዘለወን። ብዝኾነ ፍቕሪ ተሰሚዐን፣ ፍቕሪ ተሰሚዕወን። እቲ ፍቕሪ ኮነ ኩሉ ግዜ ኣይጸንሕን እዩ። ፌድ ክገብር እዩ። ምስ ኣዴኻ እንዳዕለልካ እንታይ ኣለዎ ፍቅሪ? ፍቕሪ ጥዑም እዩ። እንታይ ኣለዎ ብፍቕሪ ድሕን ተዛሪብካ ነዴኻ? ኦኬ፣ ትሓፍር ትኾን ስለ ደይለመደቶ ምኽንያቱ ምስ ኣዲኣ ከምኡ ስለ ዘይተዛረበት። ግን ብውሽጣ፣ ደስ ክብላ እዩ። ጓል ኣፍቂራ፣ ወዲ ኣፍቂሩ። ስለዚ ንደቅና ድሕን ጓልክን ፈትያ፣ ፕሊስ፣ ጽርይ ዝበለ ወዲ ስዓማ በለን። ብላዕሊ ክትኮነለን ክትክእል ኣለካ። ምኽንያቱ ፈቲና ጸሊእና፣ they will do it። Yeah? So ደቅና እንድየን። እንታይ ኣለዎ ድሕን ስዒመን መጽየን? ተባኢሰን ጥራሕ ኣይምጻን። ተባኢሰን ሰብ ኣሕሪቐን ወይ ሰብ ረቢሸን ኣይምጻን። ተሳዒመን ደስ ኢልወን መጽየን። ድሕን ተሳዒመን ደስ ኢልወን። ኣብ ርእስና ኬሚካል ኣሎ። ነዚ ነብስና ሕጽብጽብጽብጽብጽብ ኣቢሉ ጥዕና ዝመልኣልና። ጓልክን ወድኽን ከምኡ ክገብር ክኸውን ኣይደልን። ግን ምሽ ምስ ዝኾነ ሰብ፣ that's why ኣብ ትሕቲ ጽላልካ ክኸውን ደለዎ። ደቅኻ ከፍቅሩ ከለዉ ዝኾነ ነገር ኣብ ትሕቲ ጽላልካ ክትሪኦም ክትክእል ኣለካ። ነቲ ብዙሕ ነገር ኣሎ ዝርከብ። ውላድ ጥራሕ ኣይኮነ፣ ውላድ is blessing። ግን እቲ ሰዓት እቲ ንወልዳሉ ከማነይ 100% ኣተኣማሚነን ክኾና ኣለወን፣ ድሕሪት ክተርፋ የብለንን። ግን ሪሌሽንሺፕ ድሕን ሒዘን ጸኒሐን ከማነይ ድሕን ኣብ ስርሐን ኣብ ትምህርተንን ተዋፊረን፣ at least they've got someone that they trust። ዝኣምንዎ፣ እንታይ ብእንግሊዝ ዛረበልኩ፣ ሶሪ፣ ዝኣምንዎ ሰብ ካብ ትምህርቱ እስካዕ ዝምርዓዎ ቦይፍሬንድ ይኾኑ። ኣበሎ ድሕን ተፈላለዮም ቤስት ፍሬንድ እዮም ዝኾኑ። ሽግር የብሉን። ናተይ ኣድቫይስ ከምኡ እዩ። Anyway፣ 14 መብዛሕትአን ንሕና ኔርና እየን ነቡ ስለ ዝሓለፍና፣ ስማዓካ ድያ ኣይስማዓካን እዩ፣ ተፍቅር ትፈቱ። ናይ ባዕለገ ማለት ኣይኮነን፣ ናይ ባዕለገ ክበሃል የብሉን። ብዙሕ ነገራት ኣሎ፣ ዳዓጻጸዎ። ንሕና ምስዚ ሰዓት እዚ ደቅና ጽቡቅ ክሰጋገሩ ድሕን ኮይኖም ናይ ብሓቂ ደይንፈልጦ ኣይንፈልጥን ኢና ክንብል ኣለና። ንፈልጦ ከዓ እውን ንፈልጥ ኢና ክንብል ኣለና። ኣብ ርእሲ ርእስና ከነስርሖ ክንክእል ኣለና። ባእሲ ድዩ ጽቡቕ ፍቕሪ? ንምንታይ ተባኢሶም ደቅና ምስ መጹ ደስ ይብለና? ድሕን ፈቒሮም፣ ተፋቒሮም ከኣ ኣንታ በዓለገ ዝበሃሉ። ምሽ ከምኡ ኢና ንበሃል? ከምኡ እንድዮም ዝብሉና። ኖ፣ ከምኡ ደስ ኣይብልን እዩ። ኣበይ ኣሎ? ከመይ እዩ? ወዲ መን እዩ? ፍለጥ ኣሎ። ወላ ዝኾነ ዓሌት ድሕን ኮይኑ፣ she's not gonna stay forever with him or with her። ኣነ እዚኦም ሰባት እዚኦም ኣምሳና ኣይኮዱን እዮም። ኦፕንሊ ብሃይማኖቶም ወላ ሕብሮም ገለመለ ዘይኮነ፣ እቲ እምነቶም ማለት ስታንደሮም ኣብ ምንታይ ተዋፊሮም ኣለዉ? ከመይ ዓይነት ሰባት እዮም? ሃብታማት ድዮም? ሃብታማት ድሕን ኮይኖም ንሕና ድኻታት ኢና፣ ንሕና ድኽነት ናሕሸና። ያ፣ ንምንታይ ኣነ ውላደይ፣ ድሕን ኣነ ስታንደርድ፣ ትሕት ዝበለ ናብራ ኮይኑ ዘለኒ ኖርማል ማለት እዩ። ኣነ ሃፒ እየ፣ ግን ምስ ኣብ ካልእ ከይዳ ጓለይ ክትጽቀጥ? ኖ፣ ኖ ኒድ። ከምኡታት ክትዛረብ ክትክእል ኣለካ። ብቲ ሓቂ። ያ፣ እንተኮነ ከምቲ ዝበልኮ ምስ ናትካ ትፈልጦ ሸይጣን ካብ ደይትፈልጦ መልኣኽ። ኣትሊስት ትፈልጦ ብዙሕ ነገራት ሓጽረልካ። ብዙሕ ነገራት ይሓጽረልካ፣ ይጸበልካ ካብ ዘይትፈልጦ። እዚ ክትነግራን ክትክእል ኣለካ። ኤግዛምፕል እንዳሃብካ ሽግር ኣይኮነን። ሴት ክስቶ፣ ክስቶ፣ ክስቶ። ኤግዛምፕል ከምዝን ከምዝን ከም ዝኾነ ከምኡ ትደሊ፣ ከምኡ ትደሊ። ሽግር ኣይኮነን። ኤግዛምፕል ናይ ትፈልጦ ሰብ እንዳሃብካ ነግሮም። ደቅኻ ትምህርቲ እኮ ኣብ ርእሲኡ ከኣ ብዛዕባ ትምህርቲ ከኣ ጸቕጢ ክግበረሎም ከም ዘየለ። ምኽንያቱ ኩሉ ሰብ ነናቱ መንገዲ ኣመሃህራ ኣሎ፣ ብኡ ክዛረብ እየ። ስለዚ ጸቕጢ ክግበረሎም የለን። ሰብ ደቂ 14 ዓመት ቆልዑት ካብ ንእስነት ናብ ዕቤት ዝኸድሉ ሰዓት ብውሽጦምን ብደገን መዓት ምርባሽ ስለ ዘሎ ኩሉ ገዲፍካ ክትቦም ኣለካ። ኣብ መዓልቲ 15 ደቂቕ ወደይ ከመይ ኣለኻ? ጓለይ ከመይ ኣለኻ? ብርሃነይ ከመይ ኣለኻ? ብርሃነይ ከመይ ኣለኻ? ያ፣ ክንገርሎም። ሓቂ ክንገርሎም። ውላድና ህይወትና እዩ። ውላድና ፍቅርና እዩ። ውላድና ዓይንና እዩ። ብሌን ዓይንና። ብሌን ዓይነይ። እንታይ ኮንካ? ብሌን ዓይነይ እንታይ ኮንኪ? ያ። It's good። ከምኡ ክበሃል ከሎ ኩሉ ድሕሪኦም ክበሃል መጀመርታ ነብስኻ። ድሕሪ ውላድካ እንተ ደየሎ ደይ ምውላድ ይሓይሽ። ብዙሕ ነገራት ኢኻ ደሎ። እዚ ፍቅሪ ግን እቲ ንዓና ደዕብየና ፍቅሪ ንኹሉ ነገር እዩ፣ ኣብ ቦስቶ ሰጥ ደብሎ። ደቂ ሓደ ልቢ እንዲና። ናይ ልቢ እንታይ ትብል፣ ኣብዚኣ ክዛረብ ደልየ ዘለኹ ከዓኒ። ትዛረቦን ትሓስቦን ትገብሮን ሰለስቲኡ ክሰማማዕ ክኽእል ኣለዎ ድሕን ክሰርሕ ኮይኑ። እንተ ደየሎ ንዓኻ ጽቡቕ ኣይኮነን፣ ነቲ ሰብ ጽቡቕ ኣይኮነን። ዋላ ንጎረቤትካ፣ ዋላ ንውላድካ ከማን ሕርቅ ተሕና ኣቢልካ፣ ኣታ ሕርቅ ኣቢልካ ንልበይ ከምዚ ሕር ትብል ኣላ ክትብሎ ክትክእል ኣለካ። ምሽ፣ ሕር እንዳበልካ ጽቡቕ ኣለኻ። ኖ፣ ውላድካ እዩ። ናብ ደጌኻ ንባዕልኻ ትፈልጣ። ኣነ ምስ ኩሉ ሰብ ከማኒ ብዝበለጸ ወይ ከዓ ኡስ ክትብል ኣለካ። እንተ ደየሎ፣ you just need to tell them። ከምኡ እዩ ጽቡቕ። ምኽንያቱ፣ ኣብ ውሽጥና ኣለና፣ ምሽ? መልኣኽ ኣለና። እቲ መልኣኽ ምስቲ መልኣኽ ይረዳዳእ እዩ። ሶ፣ እቲ ናትኪ መልኣኽ ድሕሪ ተሓጎሰ፣ እቲ መልኣኽ ናይቲ ውላድኪ ወይ ናይቲ ካልእ ሰብ ስለ ዝፈልጥ፣ ንምንታይ ትሕስቢ? እንታይ ትሕሱ? ኖ ኒድ። እዚ ኩሉ ቃንዛ፣ እዚ ኩሉ ስትረስ፣ እዚ ኩሉ ሕማም እሱ እዩ ደምፅኦ። ትብሎን ትገብሮን በበይኑ ስለ ዝኸውን። እንታይ ኣሎ ብትግርኛ ከምኡ ትብል እንታይ እዩ ወደ ጽሒፈ ነይረ ከማኒ ገለ ኣሎ። ኤኒዌይ ክረኽቦ እየ። ስለዚ ንደቅና ክንነግሮም ኣለና። ድሕሪ ሕሪቕኩማ ኣሕሪቕኩምና። ኣነ ከምዚ፣ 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 ከምዚ ይስምዓኒ ኣሎ። ኣነ ከምዚ እንዲ ሓቂ። ኦኬ? ኣታ ከምዚ፣ ኣታ ወዲ ከምዚ። ኖ፣ ኖ፣ ኖ። ኣየድልን እዩ። ንሕና ሓስብ ክንክእል ኣለና። ድሕሪት ጸኒሕና ደቅና ድሕን ጽቡቕ ኣይኣትዉ የለውን፣ ዋላ ማዕጾ ባቢሎም ዋላ ገለመለ ንሕና ገለ ነገር ኣሎ ማለት እዩ። ከመይ ጌርና ኢና ዲል ንገብሮ? ቁሩብ ትለ ከነተፍሰላ ዲኾነ ቁሩብ እንታይ ከነተፍሰላ ክንሓሰላ፣ how we gonna handle this thing? ኦኬ፣ ሓሲብካ ዝኾነ ዓብዪ ሰብኣይካ ዋላ ዓርክኻ ሰበይትኻ ክሕሰብ ክኽእል ኣለዋ። መጀመርታ ሓሲብካ ዳሕራይ ኬድካ ዲል ትገብሮ እምበር እሱ ንሂሩ ድሕን መፂኡ እስኻ ድሕን ንሂርካ ድርድድን ድዩ ዝበሃል ኣሎ ኣብ ነብስና። ሓደ ሰብ ድሕን ሓሪቑ ዋላ ሓደ ሰብ ጠጠው ከብሎ ኣይኽእልን እዩ። ሓሶት እዩ፣ ኣነ ጠጠው ከብሎ ኣይኽእልን። ኖ፣ ኣይትክእልን ኢካ። ዝፈስስ ነገር ኣሎ። ክትሰብር ብዙሕ ነገራት ትኽእል ኢኻ። መዓልታዊ ሲሉ ክትሰብሮ ዘይትኽእል ዋላ ከተባላሽ ዋላ ከተልዕሎ ዘይትኽእል ኣብታ ሰዓት እቲኣ ክትገብራ ትኽእል ኢኻ። ሰብ ምጥንቃቕ ኣሎ፣ ክትጥንቀቅ ኣለካ። ኣብ ክሓርቁ ከለዉ ወይ ነገራት ከመይ ጌርካ ዲል ትገብር? ብሕልፊ ሕጂ ከም ቀደም ኣይኮነን። ምኽንያቱ ደቅና ተቐይሮም እዮም። ምኽንያቱ ወይዘር ተቐይሩ እዩ። ንበልዖ ምግቢ ተቐይሩ እዩ። ንሰትዮ ማይ ተቐይሩ እዩ። ነተንፍሶ ወይዘር ከማነይ ተቐይሩ እዩ። ምኽንያት ኣለዎ። ሕጂ ነዚ እንዲ ዲል ዝገብር ነብስና እዚ ክትፈራራሕ ሰብ የብሉ። ነብስና ንዝኾነ ነገር እቲ ዝበለፀ ኢንስትሩመንት እዩ። ንዝኾነ ነገር ሓፃፂቡ ድዩ ኣቢሉ ድዩ ኒውትራላይዝ ክገብሮ ዝኽእል እዩ። ንሕና ማይ ስለ ዝኾና ጥራሕ ማይ ክንሰቲ ኣለና፣ ብዙሕ ማይ ክንሰቲ ኣለና። ከነዕርፍ ኣለና፣ ክንድቅስ ክንክእል ኣለና። ምግብና ጥዑም ክኸውን ኣለዎ፣ ጥዑይ ክኸውን ኣለዎ። እቲ ምግቢ ናይ ገዛ ኩክ ክኸውን ኣለዎ። ድሕን ኣብ ደገ በሊዕና ኣትሊስት ሓደ መዓልቲ ኔክስት ዴይ ኣብ ገዛ ኩክ ጌርና ክንበልዕ ኣለና። We will just have to wash it. ናይ ምግቢ ከማነይ ክዛረብ እየ ሕጂ ቻው ኣዜበን።